ጌርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሳቡር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከላይ ኣየር ምችቲ ክትነብራ፣ ጀርዲን ዒላ በርዒድ መእከላ ስኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ሓፈሻዊ እዚ ገማግም ቀይሕ ባሕሪ ከምቲ ኣቐዲምና ዝጠቐስናዮ፣ መእተዊ ናይ ንግዲ እዩ፣ መእተዊ ናይ ስልጣነታት እዩ። ክልቲኡ ዓበይቲ ሃይማኖታትናን ክርስትናን ምስልምና እውን በዚ ኣትዩ። ብፍሉይ ከኣ ኣብ ጢዖ፣ ከባቢ ጢዖ፣ ኣብ ጢዖን ኣብዚ ከባቢ እውን ምዕድር ዝበሃል ቦታ እውን ኣሎ፣ ዓዲ፣ ሰሓባ ዝኣተውሉ ቦታ እዩ። ሰሓባ ብክልተ ቦታ እንዲዮም ኣትዮም ኣብ ገማግም ቀይሕ ባሕሪ፣ ሓደ ብከተማ ባጽዕ ርእሲ ምድሪ፣ ካልኣይ ከኣ ብምዕድር ኣትዮም ማለት እዩ። ሕጂ እቶም ኣብ ከተማ ባጽዕ ዝኣተዉ ስጋብ ሕጂ ብጽሑፍ ዘሎ ማለት እዩ፣ ርጉጽ፣ 15 ስጋብ 18 ኮይኖም፣ እቶም ቀዳሞት ናይ ነቢ መሓመድ ሰዓብቲ፣ ካብ መካ መጺኦም ንባጽዕ ዝኣተዉ እዮም። ምክንያቱ ኣብ መካ ሽግራት ስለ ዘጋጠሞ ነቢ መሓመድ ነቲ ናይ ምስልምና ሃይማኖት ከስፋሕፍሖ ግን ቁረሽ ዝበሃሉ ዓሌት ናቱ ስለ ዘይደለይዎ ነዚ እንታይ ይበሃል እዚ ይሃድንዎ ስለ ዝነበሩ ነቲ ደሓን ዝኾነ ናይ ምድሪ ሓበሻ ኣለኩም ተባሂሉ ናብዚ ከባቢ መጺኦም ሰዲድዎም ማለት እዩ። ቀዳሞት ካብኦም ሕጂ ሓንቲ ናይ ረቕያ ጓሉ ነቢ መሓመድ ሰብኣያ ኸዓ ንዓ ዑስማን ቢን ማለት እዩ። ሕጂ እዚኦም መጺኦም ምስቶም 15 ዝብለኪ ዘለኹ፣ 18 ዝኾኑ፣ ካልኣይ ባች ከኣ በዚ ምዕድር ዝበሃል ምስ ናይ ጢዖ ዝተኣሳሰር ካብዚ 20 ኪሎ ሜተር ካብ ሰሜናዊ ምዕራብ ገጽ ማለት እዩ። እዋ። ኣብኡ ኸዓ ኣትዮም እዚኦም ልዕሊ 80 ዝኾኑ እዮም እዚኣቶም፣ 85 ኣቢሎም በጽሑ። እዚኦም እውን ከም ካልኣይ ባች ካብዚ ተበጊሱ ሕጂ ኩሉ እዚ ንኢትዮጵያ ካልእ ቦታታት ናይ ምስልምና ተዘርጊሑ ማለት እዩ። ሕጂ እቲ ካልእ ብብዝሒ ኣብዚ ቦታታት ዘሎ ዓበይቲ እዚ መቓብራት ኣሎ። ኣብ 2011 ዝገበርናዮ መጽናዕቲ ኣብዚ ናይ ኩሉሊ ናይ ፖታሽ ስጋብ ሓሙሽተ ዓይነት እዩ ዘሎ። ገሊኡ ሕነ ዝተፈደሉ፣ ገሊኡ ሕነ ዘይተፈደሉ እናተባህለ፣ ካብ ቀደም ኣትሒዙ ስጋብ እዚ ናይ ወራራት መሳፍንቲ ትግራይ ዝነበረ እቲ ዓበይቲ መቓብራት እዩ ማለት እዩ። ካልኣይ፣ ናይ ሰሓባ ቀብሪ ተባሂሉ ዝጽዋዕ እውን መቓብራት እውን ዓበይቲ ስጋብ 50 ሜትሮ ዝዝርጋሕ እውን ኣሎ። ኩሉ ኣብዚ ሰሜናዊ ቀይሕ ባሕርን ገማግም ደቡባዊ ቀይሕ ባሕርን ዝርከብ ማለት እዩ። እዚ እውን ዝያዳ ጽባቐ ዘለዎ ኣዝዩ ምልኩዕ ዓበይቲ፣ ንሕና ስጋብ ሕጂ ኣበይ ከም ዝርከብን እንታይ እንታይን ከም ዘሎ ኣፈ ታሪክ ካብ ህዝቢ ኢና ረኺብና ዘለና። ንቐጻሊ ግን እዚ ሓያል ዝኾነ መጽናዕቲ የድልዮ። ምኽንያቱ ከምቲ ዝበልናዮ ብልክዕ እቲ እቶም ቀዳሞት ናይ ነቢ መሓመድ ሰዓብቲ በዚ ከባቢ እንዲዮም ኣትዮም። ኣትዮም ግን ኣበይ እዩ እቲ መቓብሮም ዘለዉ፣ እቶም ዝተረፉ፣ እቶም ዝኸዱ ከይዶም ማለት፣ እቶም ዝምለሱ ኸዓ ተመሊሶም ስለ ዝኾነ፣ ስለዚ ነዚኣ መጽናዕቲ ተድልያ። ግን ሹር እዩ፣ ርግጸኛታት ኢና፣ እዚ ቦታ እዚ መእተዊ ናይ ክልቲኡ ዓበይቲ ሃይማኖታትና እዩ። እንድሕር ኣብ ኣዱሊስ ከድካ ኸዓ እቲ ናይ ክርስትና ምእታው ብኡ ክተረጋግጾ ትኽእል ኢኻ። ኣብዚ ቦታ ኸዓ ብምሉኡ እዚ ገማግም ባሕሪ ናይ 1200 ዝኸውን ኩሉ መቓብራት ናይ ምስልምና ብብዝሒ ኣለዎ። እዚ ዝብለኪ ዘለኹ ኸዓ ድሕነት ዝተፈደሉን ዘይተፈደሉን ስለ ዝኾነ፣ ንሕጂ ግን መጽናዕቲ ዘድልዮ እምበር ርግጸኛታት ኢና ማለት እዩ። ናይ ምስልምናን ናይ ክርስትናን ብግቡእ በዚ ዝኣተወ ምዃኑ ማለት እዩ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ክራነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ። ኦሮሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ጆን፣ እንታይ እዩ ሕጂ እዚ ከባቢ ንሪኦ ዘለና ዓበይቲ ሓፃውን ተተኳሲ መሰል? መጀመርያ እዚ ዘለናዮ ቦታ ደሴት ሃርሚል እዩ ዝበሃል። ሰሜናዊ ምብራቕ ካብ ባፅዕ ስጋብ ከባቢ 130 ኪሎ ሜተር ዝበፅሕ ማለት እዩ። እዚ ደሴት ዕብይ ዝበለት ደሴ ካብተን ማእከላይ ዓቐን ዘለወን ደሴት እያ። ኣብዚ ንሪኦ ዘለና ዝተፈላለየ ኣሰራት እዩ። ዝተፈላለየ ኣሰራት ናይ መግዛእቲ ኢና ንርኢ ዘለና። መግዛእቲ ጥልያን ብፍላይ ደይኣተዎ ክፋል ናይ ሃገርና የለን። ኣብ ደሴታት ይኹን ኣብ ዝተፈላለየ ናይ መሬት ቦታታት፣ ብፍላይ ከዓ ኣብ ቀይሕ ባሕሪ ኣብ ካልኣይ ኲናት ዓለም ኣብ መንጎ እተን ኣላየንስን ኣክሲስ ፎርስ ዝበሃላ ዝነበረ ናይ ውድድር ግዜ ስለ ዝነበረ፣ መሬት ንምሓዝ፣ ባሕሪ ንምሓዝ፣ ሽዑ ኣብ ሱዳን ከዓ ስለ ዝነበረ እንግሊዝ ብባሕሪ ንዝመፅእ ጸላኢ፣ ብፍላይ ከዓ ጥልያን ነዚ ቦታ ሒዝዎ ስለ ዝነበረ፣ ብፍላይ ከዓ ነቲ ኤርትራ ከባቢ ሙሉእ ማለት እዩ፣ ነዚ ንኸይሕዞ ተባሂሉ፣ ብሱዳን ከይመፅኦ ተባሂሉ ማለት እዩ፣ እንግሊዝ ኩለን ደሴታትና፣ ዝበዝሓ ደሴታት ቀዋሚ መዓስከር የለን። ገለ ካብአን እዛ ንሪኣ ዘለና ሃርሚል ኣላ። በዚ ቅድሜና ዝገደፍናያ ድሕል ዝበሃል ደሴት ኣሎ። ስጋብ ሽዱሽተ ዓበይቲ ከቢድ ብረታት ኣንጻሩ ንሱዳን ገጹ ዘቕንዐ ኣሎ ማለት እዩ። እዘን ኣብዚኣ ንሪአን ዘለና ከዓ ኣርባዕተ ዝኾና ኣብ ካልኣይ ኲናት ዓለም ዝጥቀምሉ ዝነበሩ፣ ኣብቲ እዋን እቲ ምዕቡል ዝበሃል ነበረ ዓበይቲ ብረታት እዩ ንሪኦ ዘለና። እቲ ዓቐኑ ስጋብ 6 ሜትሮ በጽሕ ካብቲ ዝገበርናዮ መጽናዕቲ ማለት እዩ። እቲ ተኳሲ ከዓ ስጋብ 4 ሜትሮ በጽሕ እቲ ተኳሲ። ስለዚ ኩሉ ማዕረ ክንደይ መግዛእቲ ሲ ብፍላይ ከዓ ጥልያን ነዚ ከባቢና ሃርፎን ይደልይዎም ከም ዝነበሩ ካብዚ ተደኪኑሉ ዘሎ ቦታ ኢና ክንርኢ ንኽእል። ምኽንያቱ በዚ ምስ ከድና ንበዓል ማሳዋ ኣሎ እቲ ኣገዳሲ ዝበሃል ወደብ፣ ካብኡ ሓሊፍካ ብምሉእ እቲ ናይ መሬት ሃብቲ ዘሎ ከበሳ ድዩ እቲ ቆላ ድዩ ስለ ዘሎ ሕጂ በዚ ኮይኖም ይከላኸሉሉ እዮም ነይሮም ማለት እዩ። ስለዚ እዚ ኣሰራት ብዘይካ እዚ እውን ዝተፈላለዩ ኣሰራት ኣሎ። ንኣብነት ባስካታት ኣሎ፣ ዓበይቲ ኣንደርግራውንድ ትሕተ መሬት ገዛውቲ ኣሎ ኣብ ኩለን ደሴታትና ማለት እዩ። ናይ መሐበሪ ላይትኒንግ ሲስተም ናይ ዓበይቲ መራኽብ ኣብቲ እዋን እቲ ዝስራሕ ነበረ ኣብ ኩለን ዘን ደሴታትና ኣሎ። ስለዚ እዚ ንሪኦ ዘለና ገለ ካብቲ ኣሰራት ናይ መግዛእቲ ጥልያን ኮይኑ፣ ምናልባሽ እቲ ምምራት ኣሎ፣ ካልእ ካልእ ተጻብኦታት ስለ ዘሎ፣ ኩሉ ንሪኦ ዘለና ኣብ መሬት ክሳይሩ ተሰባቢሩ እዩ ዘሎ። ኣብ ገለ ገለ ቦታታት ከኣ ብጥዑይ ኣሎ ማለት እዩ ብኣካሉ። ሕጂ እንታይ ክግበር ዘለዎ? እቲ ቀንዲ ኣገዳሲ ኣሰር ናይ መግዛእቲ ስለ ዝኾነ፣ ወለዶታትና ከኣ ክተኻኽኡ ስለ ዝኾኑ፣ መግዛእቲ ከም ዝነበረ ብኹሉ፣ ብጽሑፍ፣ ብኦድዮ፣ ብድምጺ ማለት እዩ፣ ብኣካል ከኣ በቲ ቅርሲ እንድሕር ኣሎ ጥራይ እዮም መግዛእቲ ከም ዝነበረ ዝፈልጡ። እንታይ ኣገዳስነቱ? ብዚኣ በረኻ እዚኣስ መጺኦም ምባሎም፣ ንኣብነት፣ እዚ ባሕሪ ንህለ ሃብቲ ሙሉእ ናይ ንግዲ ባሕሪ እዩ። ኣብ ውሽጡ ዘሎ ሓቒፎ ዘሎ ዓሳታትን ካልእ ጸጋታት ባሕርን ብዙሕ እዩ። መዓድናዊ ነገራት እውን ናይ ጋዝ ድዩ፣ ናይ ነዳዲ ድዩ፣ ካልእ እውን ስለ ዘለዎ፣ ነዚ ደልዮም እዮም ኣብዛ በረኻ ደኪኖሞ ዘለዉ። ስለዚ እዚ ኣዝዩ ኣገዳሲ እዩ። ከም ጽባሕ ንግሆ ከም ኣሰር ብግቡእ ክዕቀብ፣ ክተሓዝ ዘለዎ፣ ኣዝዩ ሃገራዊ ቅርስታት እዩ ማለት እዩ። ንሕና ከም መግዛእታዊ ቅርሲ ዋላ ንበሎ፣ ኣብ ዓድና ስለ ዘሎ ግን፣ ንዓድና ኢሉ እውን ስለ ዝመጸ ክቋጻጸርን ካብዚ ዝደለዮ ነገር ክወስድ፣ ስለዚ ከም ሓደ ክቡር ሃገራዊ ቅርሲ እዩ እዚ ዘለናዮ ቦታ ሒዝዎ ዘሎ ቦታ ማለት እዩ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራን ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኣኽራን። ኩሉ ግዜ መግዛእቲ ክገዝኣካ ኢሉ ክመጽእ ከሎ ብሓይልን ብጥበብን እዩ ዝመጽእ። በቲ ብሃይማኖት ዝመጽእ። ንመጀመርታ ግዜ ቀሺ ጁሰፔ ሳፔቶ ዝበሃል ኣብ 1869 ኣብዚ ዓዲ መጺኡ። ናይ ሃይማኖት ሚስዮናዊ እዩ። ሃይማኖት ክሰብኽ እዩ መጺኡ። ግን ክልተ ድርብ ዕማም ሒዙ እዩ መጺኡ። ሓደ ሃይማኖት ክሰብኽ ከተኣታቱ፣ ካልኣይ ከኣ መሬት ክገዝእ ኢሉ መጺኡ። ምኽንያቱ ጥልያን ኣብቲ እዋንቲ ምስተን መዛኑኣ ዝነበራ ሃገራት ክትወዳደር ትሓስብ ስለ ዝነበረት፣ ኣብ ኣፍሪቃ ከም ፈረንሳን ከም ብሪጣንያን ዝኣመሰላ ሃገራት ንመጀመርታ ኣብዚኣ መጺኡ ካብ ክልተ ኣዳናጊሩ ማለት እዩ። ካብ ክልተ ሱልጣን እብራሂም፣ ሱልጣን ሑሴን ዝበሃሉ የሕዋት ብ6000 ዩሮ መሬት ገዚኡ ብዛ ዓዲ። ካብዚኣ ጀሚሮም ሕጂ እቲ ዓሰብ ከም ወደብ፣ ከም ኣካል መግዛእቲ ናይ ጥልያን ምዃና ኣብ 1870 ተኣዊጁ ማለት እዩ። ኣብ 1882 ከኣ ኣብዚ ከም ሓደ ዓዲ እንታይ ይበሃል ገይሮም፣ መበገሲ ገይሮም፣ 1885 ዓሰብ ኣትዮም፣ ባጽዕ ኣትዮም። ካብኡ ተበጊሶም ከኣኒ እቲ መግዛእቲ ጥልያን ዝበሃል ንፍርቂ ዘበን፣ ከባቢ 50 ዓመት ኣብ ኤርትራ ጸኒሑ ማለት እዩ። ስለዚ እዚ ቦታ እዚ ኣዝዩ ኣገዳሲ እዩ። ብዓይኒ ፖለቲካ ክትሪኦ ከለኻ፣ ብዓይኒ ጂኦፖለቲካ፣ ብዓይኒ ቱሪዝም፣ ብዓይኒ ናይ ወደብ ኣገዳስነት እውን ጸቢብ ስለ ዝኾነ፣ ህዱእ ዝኾነ ማይ ስለ ዘሎ፣ ብኸምኡ እዩ ሕጂ ካብዚኣ ጀሚሩ ጥልያን መገዲ ከፊቱ። ዙላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ። መርሳ ፋጥማ ካልእ ኣገደስቲ መስሕብ ቱሪዝም ዝኾና ጸጋታት እውን ሒዛ ጸኒሓትና ኣላ። እዘን ጸጋታት እዚኣተን ነፈርቲ እየን ዝኾና ዘለዋ። እዘን ነፈርቲ እዚኣተን ኣብ ካልኣይ ኲናት ዓለም ዝዓነዋ ክኾና ከለዋ፣ ንዛንታ እዘን ነፈርትን ኣገዳስነትን ታሪኽን ናይዚ ከባቢ ድማ በዓል ሞያ ቀሪበልኩም ኣለኹ። ናብ ከምዚ ዝጸንሐ፣ ኣብ ማርሳ ፋጥና ማእከል ናይ ንግዲ፣ ናይ ማዕድን በዚ ዝሓልፎ ዝነበረ ቦታ እዩ ነይሩ። ብፍላይ ከኣኒ ኣብ ሱሳታት ናይ ዕደና መስርሕ ናይ ፖታሽ ይካየድ ስለ ዝነበረ ኣብ ዶብ ኢትዮጵያ ኤርትራን ንሽዑ ተባሂሉ ሓደ ኤርፖርትን ከምኡ እውን እቲ ማርሳ ወይ ከዓ እቲ ሃርበር ሽዑ ተሰሪሑ ማለት እዩ። ዝቐረበ ከዓ ስለ ዝኾነ ንዶብ ኣገዳሲ እዩ ማለት እዩ ተሪእናዮ። ገለ ካብቲ ሒዝዎ ዘሎ ስጋብ 75 ዝኸይድ ናይ መንገዲ ባቡር ኣሎ ካብዚ ቦታ ማለት እዩ ንዳሉል ገጹ ዝኸይድ ካብ ማርሳ ፋጥና ዝተፈላለዩ ማሽነሪታት ናይቲ ሽዑ እዋን ዝነበረ እውን ኣብዚ ከባቢ ኣሎ። ብፍሉይ ግን እዘን ሕጂ ንሪአን ዘለና ክልተ ነፈርቲ ሓንቲ ኣብ ካልኣይ ኲናት ዓለም ናይ እንግሊዝ ነፋሪት እያ። ሽዑ ኣብቲ ግዜ ውግእ ተሃሪማ ኣብዚ ዝወደቐት እያ ማለት እዩ። ካልኣይቲ ኸኣ ኣብ 1994 ኣብ ግዜ ሃፀይ ሃይለ ስላሴ መግዛእቲ ናይ ኢትዮጵያ ተሓምሺሻ ዝወደቐት እያ ማለት እዩ። እዚአን ኣዝየን ኣገደስቲ እንታይ ይበሃል እየን፣ ብፍላይ እታ ናይ ካልኣይ ኲናት ዓለም፣ ከምተን እተን ሽዑ እዋን መግዛእቲ ተሪእናዮ ኩሉ ግዜ ካልኣይ ኲናት ዓለም ኣብ ኤርትራ እዩ ተወዲኡ። ኣብዚ ሓያል ስራሕ ሰሪሐን፣ ኣንጻርቲ፣ ናይ ኣክሲስ እንታይ ይበሃል፣ ዝሰርሓ እያ። ዝያዳ ከዓኒ ኣብ ዓለም ተረከብቲ ዘይኮና፣ ንኹሉ ንዓና ነቶም ሰራሕተን ነተን ቅያ ዝፈፀሙለንን ንዓና ከኣ ከም መግዛእቲ ከኣ ኣገደስቲ ዝኾና ኣሰራት ክዕቀባ ዘለወን እየን። እታ ናይ 74 እውን ልክዕ ምስቲ ናይ መግዛእቲ ኢትዮጵያ ዝተኣሳሰር፣ መግዛእቲ ኢትዮጵያ፣ ኣብ ህዝብና ዘውረዶ፣ መግዛእታዊ ኣደራዕ፣ ማዕረ ክንደይ ዝርግሐ ከም ዝነበሮ እውን ናይ ክልቲአን ክትሪኦ ትኽእል ኢኻ ድሌታት ናይ መግዛእቲ። ስለዚ ነቲ ዝመጽእ ወለዶ ከም ኣሰር ኮይነን፣ መግዛእቲ ኣብ ኢትዮጵያ ማዕረ ክንደይ ነይሩ፣ እንታይ ዕላምኡ፣ ስጋብ ኣየናይ ቦታ ይዝርጋሕ ከም ዝነበረ፣ ካብተን ኣሰራት ዝገደፍወን ከነንብብ ወይ ከዓ ክንርዳእ ስለ ንኽእል፣ እዘን ንሪአን ዘለና ኣብ ማርሳ ፋጥማ ዝርከባ ክልተ ኣገደስቲ ነፈርቲ፣ ክዕቀባ፣ ንመጻኢ ወለዶ፣ ኣገደስቲ ኮይነን ድልድል ናይ መግዛእቲ እንታይ ከም ዝነበረ ከሰጋግራ ዝኽእላ ኣዝየን ኣገደስቲ ቅርስታት እየን ማለት እዩ። ዝኸበርኩም ተኸታተልትና፣ ቀጺላ እትቐርብ ብቋንቋ ትግራይ ትቐርብ ዘላ ተኸታታሊ ፊልም ዓሚ ካሊ እያ ክትከውን። ተኸታታሊ ፊልም ዓሚ ካሊ ናብ ምዝዛም ገጽ እያ ትቐርብ ዘላ። ዝተርፋ ክልተ ክፋላት እዩ። ንሎሚ ድማ መበል 32 ክፋል ናባኹም ክትቀርብ እያ። ንምሉእ ምክትታል ናብ ተኸታታሊ ፊልም ዓሚ ካሊ።